ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። ሽምግልካ ሰብ ሓዳርካ ስማዕ። ከምኡ ግን ብዛዕባ ግፋ ብስራት ዝበሎ ይሁን ነገ የማንም ፖለቲካ መጨማለቂያ መሆን አንፈልግም። አዎ እኛ ወጣቶች ማለት ነው፣ እኛ የትግራይ ወጣቶች ሰላም ከምኡ ግን ብዛዕባ ግፋ ኣመልኪቱ ኪዳነ ኣመነ ዝበሎ። እቶም ቀንዲ ክጋደሉ ዘለዎም ንሳቶም እዮም። ምክንያቱ ካሊእ ምንም ዘይብሉ ደኣ ክጋደል ኣለዎ፣ ንሱ እውን ክቃለስ ኣለዎ፣ ክስለፍ ኣለዎ። ከምኡ ግን ብዛዕባ ግፋ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያትን ከምኡ ግን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒአው። ግፋ ትቃወሙ ሰባት ግን እቶም ተፈናቐልቲ የሕዝንኹም ድዮም? መሬት ትግራይ ከይተሓሳስበኩም እዩ ድዩ? በቃ ከምዚ ተወሪሱ ክቐሪ፣ ተወሊዑ ክቐሪ ማለት። እንታይ ኢና ጌርና ክንጓሓት ጓሓትና መጻኹም ትርብሹና ኣለኹም። ትማሊ ምሸት ከዚ ገዛይ መጺኻ ነበርካ፣ ልምዓት ጉጅለ እንታይ ኢኻ ክትገብር መጺኻ ነርካ? ጽባሕ ንግሆ ማንም ሰብ ይለቀኩም። ማንም ሰብ፣ ማንም ሰብ እየ ዝለኩም ኣለኹ። ዝለቀኩም ሰብ የለን። ምኽንያቱ ልዕሊ ህይወት ዝዓቢ ነገር የለን። ረሳሓት፣ እስኹም ለይንፈልጠኩም ኮይና፣ ህዝቢ ትግራይ እኮ እዩ ለውፀኩም ካብ በዓቲ፣ ካብ ግዛዕና ተሸጎጥኩም፣ ፈቐዱ ተንቤን፣ ፈቐዱ ግዛዕ እኮ ኢኹም። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ናይ ቀደም ሰባት ብምንታይ ይቐምቀሙ ወይ ከዓ ይላፀዩ ነይሮም? ፋስ። ብፋስ። ብፋስ። ዋየ፣ ዋየ፣ ዋየ። እስኻ ኣይትድገምን። እወ፣ ሓርሳይ ነይሩ። ሓርሳይ ርአ። ኣዋጊዕካ ድስ ብዓይንኻ ርኢኻ? ኣይ፣ ኣዋጊዑ ንበሃል። ከም ንኣብነት፣ ከም ናይ ጽፍሪ፣ ጽፍሪ ክልኦኽ ከብሎ ከለዉ፣ ብጎዞም የልቀዎ ጽፍሮም፣ ብመዓጽ ገለ ስለ ዝርእስ፣ ጨጉሮም ከዓኒ ብፋስ ምምልቃቕስ ምንም ኣገዳሲ እዩ፣ በቃ፣ የልቅቑ ነይሮም እዮም። ረጃኻ? ዋው፣ ዝገርም ሓሳብ። ዝገርም ሓሳብ፣ ታይ ዝገርመሉ ሓሳብ ወድኖ። ብፋስ ሓሲብኩሞ ድዮም ደቂ ዓበይቲ? መስበስ ከም ገለ ኢሉሲ መንበስበስቲ ተነኺዮሞስ በቃ፣ ቻው ኢለ ኣለኩ ብኣጊር ወድኖ። እም? ብኣጊርስ ይሰናበቶም ኣለዩ ደቂ ዓበይቲ። ኧረ በስመ ኣብ። ወለድና ግን ጥበበኛታት ምዃኖም ኢኻ ትዕዘብ። በዚ ኣጋጣሚ ክንደየናይ ጥበበኛታት ምዃኖም ኢኻ ትርዳእ። ካሊእ ምንም ክትርዳእ ኣይትኽእል። ብፋስ ከቢድ እዩ። እና ካልኣይ ካሲ፣ ሓዋ ኣብ ሶሻል ሜድያ መፂኡ እንዳሰተየሲ፣ ዳዊት መፂኡ ብላይፍ እንዳሰተየስ፣ ንሓዋ ደይ ሓዘሲ ምስ ወዲ ዓደይ ልሓስሓስ ትብል ትብልሲ፣ ኣንቲ ለሓሲት ከልቢ፣ ኣበይ ርኢኽን ንስኽን ኣነ ልሓስሓስ ክብል? ካብ ስራሕ ወፃኢ ሲ ተጃሚርክን ደሞ ኣበይ ኢኽን ነይርክን? ኣንቲ ኣፍ ካንሸሎ። ኣንቲ ኣፋ መፅሓሪ ሓዊ ዝኾነ ኣፍ። ስኽስ ኣበይ ክሪእኽኒ ንዓይ? ካብ ሎማዓንቲ ጭርሖ ናታይ ኣይመስለኩም ደቂ ኤረይ። ብሓፈሻዊ ተኸታተልተይን ፈተውተይን መስለ ማለት እዩ። ንዘኽብረካ ኣኽብሮ፣ ንዘየኽብረካ ከዓ ገምጢልካ ሓመዱ ስሕኖ። ንዘኽብረካ ኣኽብሮ። ኣሉላ ፈዛሲ፣ ክልተ ግዜ፣ ሓደ ግዜ ተዝኾን ክልተ ግዜ። ሜቢ ኣን ሎማዓንቲ ተፃሪፈትም ክብል ይኽእል እየ። ፅባሕ ተፃሪፈትም ክብል ይኽእል እየ። ድሕሪ ፅባሕ ተፃሪፈትም ክብል ይኽእል እየ። ራብዓይ ሓምሻይ መዓልቲ ግን ሰብ እየ ኣነ፣ ክስማዓኒ ግድን እዩ። ከም ሰብ እየ መፂአ ክምልስ ንነብሰይ። ዕሾኽ ብዕሾኽ ጌርክና፣ እንታይ እየ ኣዲላ? ወይ ንነብሰይ ክምጉት ከዓ ግድን እዩ። ኦኬ? ስለዚ ንዓይ ምስ ሚኪ ካብ ስራሕ ወፃኢ ብዝኾነ ዓይነት ምኽንያት ካብ ንዓይ ኣይትፈልጥንን ኢኽን ንስኺ። ኣይትስርሒ እንድሕር ኮይኑ ኣብ ገዛይ ኮፍ ክብል እሞ ንስኺ ቀልብኒ። ምዃኑ ንስኽን ባዕልኺ ኣብ ዓዲ ዕራብ እንዳኾንኪ ከመይ ጌርኪ እሞ ክትቅልብኒ? ክትቅልብኒ ትኽእልን ባይ ዘ ወይ። ወይ ኣነ ኮፍ ክብል ኣብ ገዛይ እሞ ኣድቨርታይዝ ከይሰራሕኩ ገለ ከይሰራሕኩ ኣብ ገዛይ ኣነ ኮፍ ክብል እሞ ድሕሪኡ ንስኺ ንዓይ ሓዋላ ጌርኪ ሓውልኒ። ንስኺ ቀልብኒ ንዓይ። ካብኡ ሓሊፈ ግን፣ ምስ ደቂ ዓዲ ልሓስሓስ ትብላ ዶ? ምስ ኣሕዋትና ባለውና ማዕረ፣ ኣሕዋትና ባለውና፣ ሶሪ፣ ሶርባ። ዋ። ንዘኽብረክ ሰብ ኣኽብር ጓል ኣሉላ። ንዘይኽብረክ ሰብ ከዓ፣ ከምዛ ዝብለክ ዘለኹ እያ። ከቢድ ግብረ መልሲ እዩ። ዋ። ኣይትስርሑ እንተኾይኑ ከምዚኣ ዝበልኩ እያ። እግረይን ኢደይን ሓልየ ኣነ ኮፍ ክብል እሞ፣ ድሕሪኡ ንዓይ ስኺ ቀልብኒ፣ ኣብ ዓዲ ዕራብ ኮይንኪ ስኺ ንዓይ ወርሓዊ ስደድለይ ገንዘበይ። ካብኡ ሓለፈ ግን ካብ ስራሕ ወፃኢ ንዓይ ምስ ሰብ ዝኾነ ነገር ክገብር ኣይረኣኽንን፣ እንተን ኣይትፈልጥንን ኢኺ። ኣፍኪ ልጓም ግበርሉ። ኣፍኪ ስነ ስርዓት ኣልብስዮ። ከምቲ ንስኺ ኣነ ምስ ደቂ ዓደይ ወላ ሓደ ሰብ ክኣትወና ኣይንደልን ትብሊ፣ ኣሕና እውን ምስ ደቂ ዓድና ዝኾነ ሰብ ክኣትወና ኣይንደልን። ወላ ሓመድ ንሰሓሓና ንሕዴና ኣይምልከተክን እዩ ንዓኺ። ንስኺ ትግራወይቲ ናይ ትግራወይቲ ግበሪ። ኣሕና ኤርትራውያንና ናይ ኤርትራውያን ንገብር። ከቢድ ዝኾነ ግብረ መልሲ ደቂ ዓበይቲ። ከቢድ ዝኾነ ግብረ መልሲ እዩ። ኣቱም ነባራት ተጋሩ ኣዲስ ኣበባ ዝጸናሕኩም ማለት እዩ። ሰሚት ዶ ንዓይ፣ ሰሚት ዶ ንዓይ ትበሃል ተሎም፣ ኣረ ይመጽእ ትግራይ ዶ መቐለ እኮ እያ ሳማ። እሞ ወዲ ዓዲ ከይዱ ሰፈር ምንም ዓይነት ችግር የብሉ። ምንም ዓይነት ችግር የብሉ። ኣነ ብቻ ድዩ ወዲ ዓዲ ሰፈር ኣረ ኣነ ደስ ይለኒ እዩ። ማርያም ኣብኡ ሰላምታ ለይብልና ለውዚ ተሓቋቕፍና ምናምና ሰላም ንበሃል። ሕማቕ ግዜ ኮይና እኒኤና። ለዛ ምስኹም ሳፖርት ትገብርዎም ዘለኩም ተኽኢልኩም ተጸግዕዎም። ተለይኮነ ኢለ ንስኹም ኢኹም ትሕግዝዎም። ኣበይ ኣበይ ሃም ዝውዕሉ ስራሕ ትእልሽሎም። ንስኹም ሰብና ስራሕ ትፈልጡ ኣልሽሎም። ድርጅቶም ስራሖም ዓጽዮም ከዮም መጽዮም እኒኡ። ሕማቕ ግዜ ኮይኑ ኣልሽሎም። እዚ ሕማቕ ግዜ እስካዕ ንሓልፍ ንስኹም ኢኹም ሳፖርት ትገብርዎም ዘለኩም። ይኾነ ደቂ ዓድና እኒኦ እዮም ኣብኡ ኢልኩም ትርሕቑ ይኾነ እያ ማለት እዩ። እንታይ እዩ ማርያም ኣነ ብጣዕሚ ይበሽቕ ኣለኹ። ከምኡ ትበሃል ተሎ ከምኡ ትብል ተለዎ ምናምን ማለት እዩ። ኣነ ብቻ ድየ ማርከው ዝኒኦ ቆልዓ ለሐጉሰኒ። ማርያም 20 30 ሰብ ሆቴላት ላኸደ ድርጅታት ላኸደ ስራሕ ለቐፅር ኣሎ ተጋሩ። እስታሙ ንገር እስኪ ንተሓላለ ማርያም። ዓድና እናለድና ንጨኻኸን ዓድና ችግር የብሉ ዓድና ብልኽእለና ሕማቕ ግዜ ኢና መፂና ወደኒኤን እስኪ ንተሓላለ ማርያም ሃም ትብሉ ኣዱ በቃ። ኣይ ትኽክል እያ ብእውነት ሲላ ስምር ዝበለት ዘረባ ደቂ ዓበይቲ ብጣዕሚ ደስ ኢላትኒ። እና ያው ጭራሽ ካብ ምርሓቕ ብላዕሊ ሲ ቅርብ ኢልና እንታይ የድልየኩም እንታይ ንተሓጋገዝ ምባል ናይ ዓብዪ እዩ ደቂ ዓበይትና። ተመችኸኒ ኣለኸ ላይክ ኢለከ ኣለኹ ብሓሳብኪ ብእውነት ኣስሚረልከ ኣለኹ ጓል ዓበይቲ። ዋ እንታይ ጌርናኩም ኢና ንስኹም ብኣፍና ትሕዙና ኪያሮ? ዋ ኣወድኡ ንኽንብል ኣይንኽእልን? ኣወዳእኒ ኣወድኡ ንኽንብል ኣይንኽእልን? በዛ ቃል እዚኣ እኮ እንታይ ኢኻ ክትውድእ? እንታይ ኢኻ ክትውድእ? ዝሓለፈ እንዳዕለልኩ ከለኹ መንጎ ዘረባይ ኣብ መንጎ ኣትያትኒ ኣወድእኒ ዘረባይ እየ ክብል ሓሲበ ነይረ። ኣወድእኒ እስከ ሓንሳእ ተበልኳ፣ ኪድ እስከ ኣብቲ ዝለመድክያ ከምኡ ግበር ንዓይ ከምኡ ኣይብለኒ ገለ ዓጽያትኒ። ዋ ምስ ክንደይ ሰብ ክበኣስ? ዋ ወይ ከዓ እታ ኣወድእኒ ካልእ ግስቲ ተለዋ ንገሩና። ተዘይኮይኑ ብኣፍና ይትሓዙና። ብኣፍና። ካልእ ትግርኛ ኣሎ ድያ ኣወድእኒ ብኣወድእኒ ግሲ? ፋንኩሉ። ግን ወዲ ዓበይቲ ለይተረደእትና ነገር እንታይ ድዩ መሲልኩም ቤተሰብ? ኣወድእኒ ትብል ዘለኻስ እንታይ ኢኻ ክትውድእ ደሊኻ? ወግዒ ዲኻ ክትውድእ? ማለት ብዙሕ ዝውዳእ ነገር ስለ ዘሎ እዩ። እንታይ ኢኻ ክትውድእ ደሊኻ? ሓሳብካ ግልፂ ግበሮ ወዲ ዓበይቲ፣ ክሊር ግበሮ። ክሊር ግበሮ ወዲ ዓበይቲ። ኣይመስለኩምን? ምውዳእስ ብዙሕ መልክዕ እዩ። ሓደ ስራሕ ጀሚርካ ተቋሪፅካዮ ኣወድእኒ ይበሃል። ዝኾነ ነገር ጀሚርካዮ እንድሕር ዘይወዲእኻ ኣወድእኒ ይበሃል። ሕዚ ንስኻሲ እንታይ ዓይነት ስራሕ ጀሚርካ ኢኻ ምውዳእ ኣብዮምካ? ግልፂ ግበሮ ወዲ ዓበይቲ። ኣይመስለኩምን? እና ፃረፍ ወይ ለጓላት ክፃረፍ ወይ ክቕልድ ኢለ ኣይኮንኩን መፅየ። እንታይ ደኣ? ሎማዓንቲ ዝመፃኹሉ ልመራሕቲ ትግራይ ክወቅስ እየ። መራሕቲ ኣቱም ትገፍፍ ኣለኹም ኩልኹም ማለት እዩ። ካብ መራሕትኹም ይኹን ካብ ታሕተዎት ለለኹም ይኹን ማለት እዩ። መራሕቲ ሲጀመር መራሕቲ ትግራይ ማለት ደናቁር። መራሕቲ ትግራይ ማለት ናህዝቢ ትግራይ ደም ሰተይቲ፣ ናህዝቢ ትግራይ ዓፅሚ በላዕቲ ማለት ኢኹም። ኣቱም ረሳሓት። ኣብ ትግራይ ዲኺ እኒኺ ግን ንስኺ መጀመርያ? ጠኩም ኮይና ኣበይ ኢኺ እኒኺ? ትግራይ እኮ ኢለ ውፀኩም ካብ በዓቲ ካብ ግዛዕ እናተሸጎጥኩም ፈቐዶ ተንቤን ፈቐዶ ግዛዕ እኮ ኢኹም እናተሸጎጥኩም ነይርኩም። እስኹም ለምፃኽዎ ሰላም እኮ ይኾነ ህዝቢ ትግራይ ሰላም ኣግንዩ ዝነበረ። እስኹም ናሃለኹም እኮ ህዝቢ ትግራይ መዓዝ ሰላም ኣግንዩ ይፈልጥ? እስኹም ናሃለኹም እኮ ህዝቢ ትግራይ ሰላም ኣግንዩ ኣይፈልጥ ሲጀመር። ህንደየናይ ህዝቢ ትግራይ ሰላም ክባር ምዃኑ ግን እስኹም ትፈልጡ ኢኹም። ጠፊእኩም ኣይኮነ። እስኹም ፈቐዶ ደቂ ኣሜሪካኹም ካናዳኹም ደቅኹም ኮፍ ኣቢልኩም ኢኹም ደቂ ህዝቢ ትገፍፉ ኣለኹም ዶ? ህዝቢ ትግራይ ግን ትለዓል ተሎ ትፈልጥዎ ኢኹም እስኹም ባዕልኹም። ትለዓል ተሎ ኣይኮነ ኢላኹም ልፀላእቱ ለይለቅቕ ህዝቢ እዩ። እሺ ዶ? ኣሕና ደቂ ህዝቢ ማለት ጀጋኑ ማለት ኢና። ንምንታይ ትገፉ ህዝቢ ትግራይ? ፍርቁ እሺ ለለዎ ወፂልኩም እኒኦ። መኸዲ ለይብሉ ኸ ከዓዲ ግዴታ ክለቅቕ እኒኦ ወይ እንድሕር መኸዲ ለይብሉ ክጋደል እኒኦ ግዴታ? ኣግባብ ይኾነ ግዴታ ይኾነ። ሓደ ሓደ እኒኦኹም ደቂ ናቁርላ ማለት እዩ። ምዕራብ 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 ትብሉ ሰባት ማለት እዩ። ሲጀመር ምዕራብ ትምለስ ብሰላም ብምርድዳእ ኣብ ወንበር ዙርያ ኮፍ ኢልካ ብምርድዳእ እምበይ ብጦርነት ምዕራብ ትምለስ ኣይትኽእልን። ትፈልጥዎ እኮ ኢኹም። ምኽኣል ምስ ኣበይኩም ኢኹም እንዲኹም ተዓረቕኩም። ዜሮ ዜሮ ኣብይ ኣይመርሐና ኢልኩም ወደ ተዋጊእኹም። ዜሮ ዜሮ መን ገዝአኩም ለኣብይ ባዕሉ ረስሓት። እስኹም መን ስለ ዝኾንኩም ኢኹም ህዝቢ ትግራይ ትገፉ፣ መናእሰይ ትግራይ ትገፉ? ጭራሽ መቐለ 06 ዋይ ትፈልጥዎም ከ ኢኹም። ደቂ መቐለ እኮ እንመን ምዃኖም ትፈልጥዎም ኢኹም። ኣይኮነ ኢላኹም ልፒፒ ለካ ዓይደር ኣቕሓ ኣይተውፅእ ኢሎም ልመኮቱ ሰባት እዮም። መክርዎም እሺ፣ ተዋፂእኩም መክርዎም። ንምንታይ ህዝቢ ትግራይ ሰላም ከግኒ የብሉይ? እስኹም ልወንበርኩም ሲጀመር እስኹም ንምዕራብ ትግራይ ኢልኩም ከይኮንኩም ጦርነት ትኸፍቱ ኣለኹም። ልወንበርኩም ልስልጣንኩም ልውዓልኩም ልኸውድኩም ኣቲ መንጀርኒ እኒአ ክትበሃሊ ሓንቲ ደርጓግ ኣረጊት። ኣብዚሕዮ ግን፣ በስመ ኣብ። መን ክትውድእ እንድዒ። ደርቋሽ ግዛዕ ትመስል። ንስኹም ንወንበርኩም ትብሉ፣ ህዝቢ ትግራይ ክፈስስ የብሉይ። ንምንታይ? ካብ ካልኣይ ጦርነት ትኸፍቱ፣ ልዞም እግሮም ዝተቆረፁ፣ ልዞም ሓጭን ለይወፆም ኣብ ዝባኖም ኣብ ውሽጢ ኣካሎም ለሎ፣ መጀመርያ ለኦም ለይትሕክሙ። ለይሕክምኩም ምስ ካልኣይ ጦርነት። ዋ፣ ይኸብድ እዩ እኮ። ውላዳ ስኢና፣ ውላዳ ስኢና ማለት እዩ። እስካዕ ሕዚ ብሓዘን ትነብር እኖ እኮ እኒኣ። ውላዳ ስኢና ለዓበደት እኒኣ። ደቀን ወዲኤን፣ ደቀን ኣብ ጦርነት ተሰዊኦም ወን ልጥውረን ስኢነን፣ እስካዕ ሕዚ ፍቆዶ መከረአን ልርኢ ኣለዋ እኮ እኒኤዋ። እንታይ ማለት እዩ እዚ ካልኣይ ጦርነት? ካልኣይ ጦርነት ክንጅመር ለ ኣይንደሊ። ማንም ለልዋእ ገልኹም የለይ። ኩሉ ኣፎም ዘዚሩ ንባዕልኹም ክምክተኩም ትኾነ እምበር ማንም ለኣኹም ኢሉ፣ ንወንበርኩም ንስልጣንኩም ኢሉ ልስዋእ መንእሰይ ካብ ድሕሪ ሕዚ ሓሳብኪ ጀግና እንዲኺ፣ ኩሉ ነገር ጀግና እንዲኺ፣ ግን ኣብ መቐለ ኮይንክስ ከምዚ ዓይነት ምድፋር ዘድሊ ኮይኑ ኣይተሰምዐኒ ደቂ ዓበይቲ። ምኽንያቱ ማለት ክትቃወሚ ዘለኪ እምበር ጸርፊ ክትውስኽለይ ይግበአክን። ምኽንያቱ ብጸርፊ ኢሎም ክኣስርኺ ስለ ዝኽእሉ እየ። ብኻሊእ ይኹንኩ ኣነ ደቂ ዓበይቲ ምቋም ጥራሕ እዩ ክኸውን ዘለዎ። ጸርፊ ተወሲክሉ ናይታ ጸርፊ ኢሎም እዮም ክኣስርኺ እና ጸርፊ ተዘይህሉስ ስኢልካ ክትቃወሞ ትኽእል እኒኤኪ። ከም ሓሳብ ማለት እዩ ደቂ ዓበይቲ። እና እዚ ካብ ራና እስቲ ናብቲ ዝቕጽል መደብ ክወስደኩም፣ እሱ ግን ብስራት ኤጀንስ ዝበለኒ ክጋብዘኩም። እኛ የትግራይ ወጣቶች ማለት ነው በሰላም ብቻ መኖር ነው የምንፈልገው። ሁሉም ነገር በሰላም እንዲፈታልን ነው የምንፈልገው። ዛሬ ይሁን ነገ የማንም ፖለቲካ መጨማለቂያ መሆን አንፈልግም። አዎ እኛ ወጣቶች ማለት ነው፣ እኛ የትግራይ ወጣቶች ሰላምና ፍቅር ብቻ ነው የምንፈልገው። የማንም ፖለቲካ መራመጃ መሆን አንፈልግም። እኛ ሁሉም ነገር በሰላም እንዲፈታ፣ ሁሉም ነገር በሰላም እንዲጨረስ ብቻ ነው የምንፈልገው። አዎ በውድ እንጂ በግድ የምናካሄደው ትግል የለንም። አዎ ለእኛም ለእናታችንም ተውን፣ አፈሳ ይቁም። ያው ደቂ ዓበይቲ ከም ተሰማዕኹሞ ይመስል ናይ ብስራት ኤጀንስ ያው ንኻልኣይ ግዜ እዩ። መጀመርያ ብትግርኛ ሰሪሑ ነይሩ፣ ቀጺሉ እውን ብኣማርኛ ሰሪሑ ነይሩ። ደቂ ዓበይቲ ያው ትኽክል እዩ። ኩላና ድምፂ ንኹነሉ ሰዓት እዩ ሕዚ ደቂ ዓበይቲ። ቀጽለሉ እየ ክብል ዝኽእል። ንሰላም ምዝፋንስ ምንም ዓይነት ዘሕፍር ነገር ኣይኮነን ደቂ ዓበይቲ። እዚ ካብ ራና እውን ናብ ዝቕጽል መደብ ክወስደኩም። ኣደዋይ፣ ብድውለይ ተለኾ ተስክርኒ፣ ተገፊፈ ኸይደ ሞተይ ስለ ለይቃርየኒ፣ ዳስተይ ዳሰ ኸ ገዛ በቃ ተስክርኒ። ካህናት ጸዊዕኺ ኮላይ ኣባት ነብሰይ፣ ፍትሓት ኣፍትሕኒ ረስዕዮ መልሰይ። ወይለይ፣ ዳኸማይ ገብረ ኣደዋይ ሕልፎተይ፣ ተፈሪዱኪ ዶ መርዓይ ለይኮነስ ክትርእዮ ሞተይ። ሰሪሐ ኸይሕግዘካ ኣነ፣ መንገዚ ዓደይ መሰል ስኢነ። ወዲ ድኻ እምበይ ወዲ ሃፍታም ስለ ለይኮንካ፣ ልዕሊ 20 ዓመት ምንባር እንታይ ክገብረልካ? ሕለፍ ቀጽል፣ ፍጠን ከይትጽፋዕ፣ መዝሓሊ ጥይት ክትኮን ኢኻ ኣብ ድፋዕ። ልብል ሕጊ ስለ ልወረደኒ፣ ኣብ ሻይ ላርገድኪ በቃ ተስክርኒ። ሃማው እኮ ኢና ደቂ ዓበይቲ፣ መዝሐሊ ጥይት ክትኮኑ ኢኹም፣ መብረዲ ጥይት ክትኮኑ ኢኹም እያ እኮ እኒኣ ተዋግዒ። እምበር ኣነ ከም ሓደ ትግራዋይ፣ ኩሉ ኣሚኑሉ፣ ካብ ንእሽተን እስካብ ዓብዪ፣ ኩሉ ኣሚኑሉ፣ ካብ ንእሽተን እስካብ ዓብዪ፣ ኩሉ ተሳተፈሉ ጦርነት ነይሩ። ብዙሕ ዋጋ ኢና ከፊልናሉ፣ ኣየተረፍናሉን ደቂ ዓበይቲ። ብዙሕ ነገር ኢና ከሲርናሉ። እዚ ማንም ህዝቢ ትግራይ ዝፈልጦ እዩ። እና ደቂ ዓበይቲ መሊስና ናብኡ ምእታውስ ኣየድልን። እሞ ድማ ሕዚ መንእሰይ ኣብ ዘይኣመነሉ ሰዓት፣ እሞ ድማ ሕዚ ህዝቢ ኣብ ዘይኣመነሉ ሰዓት እንታይ ከም ንኸስር ኢማጂን ገርዎ ደቂ ዓበይቲ፣ ሕሰብዎ። እና ኣየድልየናን ካልኣይ ዝሓለፈ መከራ ይኣኽለና ደቂ ኣይኮነን ድሕደግዎ ቀባሪ ከም ትስእኑ ክንገብር ኢና። ብምሉእ መንእሰይ ትግራይ ኣብ መላእ ትግራይ ንህወሓት ተሓባቢርኩም መንእሰይ ብዘይ ድሌቱ ናብ በረኻ ክኸይድ ክስዋእ ትገብሩ ዘለኹም ኣካላት፣ ኣብቲ ግፋ ትሳተፉ ዘለኹም በብቀበሊኡ በብወረዳ ኣብ ታሕቲ ዘለኹም ብምሉእኹም ንባዕልኹም መሕደግዎ፣ ንቤተሰብኩም ዝተርፍ በሰላ ኢኹም ትሓድጉ ኣለኹም። ጽባሕ ንግሆ ማንም ሰብ ኣይለቀኩም። ማንም ሰብ፣ ማንም ሰብ እየ ዝለኩም ኣለኹ፣ ዝለቀኩም ሰብ የለን። ምኽንያቱ ልዕሊ ህይወት ዝዓቢ ነገር የለን። ብፎቶ ይተሓዙ፣ ብቪድዮ ይተሓዙ፣ ብኹሉ ይተሓዙ፣ ክንሓቶም ኢና። ካብዚ ተግባሮም እዚ ተዘይተቖጢቦም፣ ኣይንገፍፍን ሰብ ተዘይሎም፣ ኣይንሕግዝን ኣይንሰርሕን ተዘይሎም፣ መንእሰይ ናብ በረኻ ኣይንሰድድን ተዘይሎም፣ ክንሓቶም ኢና። ክትሕተቱ ኢኹም ኩልኹም። እዛ ግዜ እዚኣ ዘይትወግሕ መሲልኩም፣ ኩሉ ክቕየር እዩ ኣብዚ ቀረባ ግዜ። ዘይቕየር ነገር የለን። ኣይኮነን ድሕደግዎ ቀባሪ ከም ትስእኑ ክንገብር ኢና። ብምሉእ መንእሰይ ትግራይ ኩሉ ነገርኩም ከም ትስእኑ እውን ክንገብር ኢና። ምኽንያቱ ህይወት ኣሕዋትና፣ ህይወት ብጾትናሲ እስኹም ብሰንክኹም ብምትሕብባር ክጠፍእ ኣይኮነን። ግድን እዩ። ሕዚ እውን ካብ ተግባርኩም ተቆጠቡ። ኣይምልከተኩምን። ንዘይረብሑ ኢልኩም ንስኹም ብማንካ ዘይትበፅሐኩም ነገር ንክትረኽቡ ካልኦቶም ክጥቀምሉ መንእሰይ ናብ በረኻ ትስደዱ። ሕደጉ። ሕዚ እውን ንልምና ኣለና። ብፍላይ ኣብ ቀበሌ፣ ኣብ መንደር፣ ኣብ ኩሉ ተተሓባብሩ ዘለኹም ፅባሕ ንግሆ ካሊእ እያ ክትወልደልኩም። ንኩልኹም ካሊእ እያ ክትወልደልኩም። እመኑ፣ መንእሰይ ትግራይ ክበልዐኩም እዩ ፅባሕ ንግሆ። ኣይኮነን ንዓኹምሲ ዓሌትኩም ዘርማንዘርኩም ክበልዐኩም እዩ። ምኽንያቱ ካብ ህይወት ዝዓቢ ነገር የለን። ተመዝጊቦም ይተሓዙ ኩሎም። ተመዝጊቦም ይተሓዙ። ሼር ግበርዎ እዚ ቪድዮ እዚ። ለኣኹልና። ተመዝጊቦም ይተሓዙ። ለኣኹልና ናይ ኩሎም። ካብ ተግባሮም እንድሕር ዘይቁጠቡ ተኾይኖም። ሰላም። ሓሳብ ባይዘወይ ብጣዕሚ ጽቡቕ እዩ። ንባዕልኹም ግደፍዎ። ህይወትኩም ኣይምልከተና ንሕና። ነቲ ትወልድዎ ውላድኩም ግን በሰላ ኢኹም ትገድፍሉ ዘለኹም። ቁስሊ ኢኹም ትገድፍሉ ዘለኹም። ስለዚ እዚ ኣብ ግምት እቲኹም ካብቲ ነገር ንሱ ገለል ማል የድልየኩም እዩ። ትገፉ ዘለኹም ኣካላት ኣብ ቀበሌ ትሰርሑ ዘለኹም ኣካላት ማለት እዩ። ንባዕልኹም ኣይጽቡቕን፣ ንውሉድኩም ድማ ቁስሊ ገዲፍኩም ኢኹም ትኸዱ ዘለኹም። ንውሉድኩም ድማ ቁስሊ ኢኹም ገዲፍኩምሉ ትኸዱ ዘለኹም። እና ደቂ ዓበይቲ ካብቲ ነገር እዚ ገለል በሉ። ኣየድልየኩምን። ተኽኢልካ ባዕልኻ ውጻእ። ተኽኢልካ ባዕልኻ በረኻ ኺድ። ዝኣመንካሉ ነገር እንድሕር ኣሊካ ባዕልኻ በረኻ ኺድ። ዘይኣመንካሉ እንድሕር ኮይኑ ድማ ሰብ ኣይተገድድ። በቃ ካብቲ ነገር እዚ ገለል በል። ብጣዕሚ ጽቡቕ ዝኾነ መልእኽቲ እዩ። ሓደ ሓቂ ክነግረካ እቶም ደቅኖ። ኣብ ትግራይ ኣብዚ ሰዓት እዚ ካብ 16 ክሻዕ 22 ከባቢ ዝዕድሚኦም ኣብ ሓደ ሰፈር 20 ለኣኽሉ ተሃልዮም፣ ካብ 16 ክሻዕ 22 ማለት እዩ። ካብቶም 20 ቆልዑ እቶም 15 ከባቢ ሱሰኛታት እዮም። ወለዲ ለክትሰምዕዎ ኩለና ክንፈልጦ ልግበአና ሓደ ሓቂ እዚ ማለት እዩ ደቅኖ። ብትለሉ ንዓድና ኩነታት፣ ብትለሉ ተስፋ ልቑርፅ ናብ ፖለቲካዊ ኩነታት፣ በቃ ካብ 15 ዝኾኑ ካብ 20 ቆልዑ ሲ ሱሰኛታት እዮም ኣብ ሓደ ሰፈር ብማእኸላይ ክረአ ተሎ። እና ሃም መንግስቲ ትግራይ፣ ሃም ቢሮ ክልል ጥዕና ትግራይ ሲ ኣብዚ ነገር እዚ ሲ እንታይ እዩ ክስራሕ ልእቀድ ነገራት እኒኦ። ምኽንያቱ ጠጠው ክተብሎ ክኸብድ ይኽእል እንድዩ። ግን ሃም መንግስቲ ኸ መገገሚ፣ ሃም ቢሮ ክልል ጥዕና ትግራይ በተለይ ሲ ኣነ ዋላ ተደጋጋሚ ኣቲኹም ትሪኦ ትኽእሉ ኢኹም። ኣርባዕተ ሓሙሽተ ቪድዮ ሰሪሐ እየ። ክንሕግዘኩም ንኽእል ንሕግዘኩም ኢና። ብቪድዮ ኮነ ብልተፈላለየ ነገር ክንሕግዘኩም ንኽእል ንሕግዘኩም ኢና። እቶም መገገሚ ነገራት ተጠናኽርዎም፣ ናብ ሱስ መገገሚ ማለት እዩ። ኣብዚ ሰዓት እዚ ማለት ግዜኡ እንዲ ሓሚቑ እኒኦ፣ ከፊኡ እኒኦ። እንታይ ለድሊ? እቶም ተስፋ ቆሪጾም ላብ ሱስ ለኣትዩ ለለውስ መገገሚ መዘጋጂ ካልክ ክግግሙ ምግባር እዩ። ብቴሌቪዥን ኾነ ብልተፈላለየ ማስታወቂያታት ምስራሕ እዩ። እቲ ብኤድስ ኾነ ብልተፈላለየ ሕማማት ልልከፍ ለሎ መንእሰይ ካብ ሕማም ልክከላኸል ናብ ቢሮ ክልል ጥዕና ትግራይ ስራሕ እዩና። ኸዚ ለለ ኣነ ፃውዒት የቕርብ ኣለኹ። በተለይ ትራማዶል ገለ ገለ ዝበሃሉ ክኒናታት ብጣዕሚ ህንደይ ህፃውንቲ ናብ ኩላሊት ኢንፌክሽን ናብ ዝተፈላለየ ሕማማት የምፅኡ ኣለዉ። ልቶም ዝተወቕዑ ተጋደልቲ ኳስ በቃ ፀረ ቃንዛ ተባሂሉ ዝበሃቦም ክኒና ኣብ ዳቡና እዮም ብቡና ልሰትይዎ ለለዉ። ህንደይ ሓሽሻት ህንደይ ኣብዚ ስሞም ክፅውዑ ለየብሎም ሓሽሻት እዮም ልጥቀሙ ለለውና። ኣነ ለኸዚ ለፃውዒት የቕርብ ኣለኹ። ኣብ ጎንኹም ኮይና ብቪድዮ ኾነ ብልተፈላለየ ክንሕግዘኩም ቢሮ ክልል ጥዕና ትግራይ ኣብ ሱሰኛታት ስርሑ ክንሕግዘኩም ደውሉልና፣ ፀውዑና፣ ኣቕርቡና። ኣንሕና እውን ብልተፈላለየ ክንሕግዘኩም ኣብ ሱሰኛታት ንስራሕ ክብለኩም ይደሊ። ኮፒ ሊንክ 10 ግዜ፣ እዚ ቪድዮ ነዊሑ እዩ፣ 1 ደቂቃ 40 ገለ እዩ። ኮፒ ሊንክ 10 ግዜ 20 ግዜ ተይገበርኩማ ከይትሓልፉ። ህንደይ ህፃውንቲ ብሱስ ይዓውዱና ኣለዉ፣ ይበላሸዩና ኣለውና። ሓደራ ንብፅሐሎም ክብለካቶም ይደሊ። ሰሰናይ ለኣኻቶም። ብእውነት እታ ዝቐረየት ትግራይ ሲ ሱሰኛ ዝኾነ ወለዶ ድዩ ክርከባ? ብእውነት ናብ ምንታይ መንገዲ እያ ትኸድ ዘላ? ትኽክል እዩ። ስለዚ ከይረፈደ እዚ እውን መፍትሒ ክግበረሉ ዘሎ ነገር እዩ ደቂ ዓበይቲ። እዚ እውን ብሓቂ ከይረፈደ መፍትሒ ክግበረሉ ዘሎ ነገር እዩ። ምክንያቱ እታ ንብህጋን ንፈትዋን ትግራይና ሱሰኛ ዝኾነ ወለዶ ክርከባ ኣይንደልን። ከም ሓደ ትግራዋይ ኣነ ማንም ሱሰኛ ትግራዋይ ክህሉ ኣይደሊ፣ ኣይመርፅን። ስለዚ እዚ እውን ጎንና ጎኒ ክስረሐሉ ዘለዎ ነገር ኢና። ከም ብጥልቀት ክስረሐሉ እዩ ዝግባእ። ጦርነት አንፈልግም። ጦርነት ይበቃናል። ይህ ቃል ደግሞ የሚወጣው ከአንድ ታዳጊ ወጣት ልጅ ነው። ይህንን ቪዲዮ ሼር እያደረጋችሁ ለብዙ ሰዎች አድርሱ። እኔ ቢገርማችሁ ወስኜ የነበረው ህይወቴ ውስጥ እንደዚህ አይነት ነገር ማውራት አልፈልግም፣ መግባትም አልፈልግም ብዬ ወስኜ ነበር። ምክንያቱም ዘረኛ ነህ ሊያስብለኝ ስለሚችል ማውራት አልፈልግም ነበረ። ህይወቴ ውስጥ ልንገራችሁ፣ ከምጠላው ነገር አንዱ፣ በጣም ሄት ከማደርገው ነገር አንዱ ምን እንደሆነ ታውቃላችሁ? ዘረኝነት ነው። እንደ ዘረኝነት በጣም የምጠላው ነገር የለም። እዚህ ጋር ለምሳሌ አንዱ መጥቶ፣ አንዱ ሀበሻ መጥቶ ወይም አንዱ ወዳጄ መጥቶ አንተ ትግሬ ነህ፣ አንተ አማራ ነህ፣ አንተ ኦሮሞ ነህ፣ አንተ እከሌ ነህ ቢለኝ ይህን ሰው maybe ልመታው እችላለሁ፣ ወይም ደግሞ የሆነ ነገር ላደርገው እችላለሁ። ልንገራችሁ፣ ህይወቴ ውስጥ አላስገባውም አላለ ከህይወቴ ማለት ነው። ለረጅም ርቀት አስወጣዋለሁ። በቃ ኤንድ እስከምናደርግበት ድረስ ማለት ነው። መቼም ቢሆን ይቅርታም አልለትም። መቼም ቢሆን ወደ ህይወቴ አላስገባውምም። በቃ የኔና የእሱ ጓደኝነት ማለት ነው ተቆራረጠ፣ አለቀ በቃ። ስለ ዘረኝነት ዘረኛ ከሆነ ማለት ነው። ልንገራችሁ፣ ለመሆኑ ግን ለኛው ለወጣቶች ነገ አብበን ለምናፈራው ምንድነው ቆይ እያስተማሩን ያሉት ነገር? እኔ ግራ ግብት ያለኝ ያለው ነገር ምንድነው እያስተማሩን ያሉት ነገር? ስለ መገዳደል፣ ስለ ዘረኝነት፣ ስለ መቦጫጨቅ፣ ስለ መማታት፣ ስለ መቆሳሰል፣ ምንድነው ቆይ እያስተማሩን ያሉት? ወደዚህ ሀገር፣ ወደዚህ አይምሮዬ ወደማይፈቅድበት ሀገር ላይ የመጣሁት እኮ ወድጄ አይደለም። ሀገሬ ላይ ቁጭ ብዬ ትምህርቴን በዛው ቀጥዬ መማር ጠፍቶኝ አይደለም እኮ። ሀገሬ ሰላም ስላለ አይደለ ነው። ኢትዮጵያ ሰላም ስላለ አይደለ ነው። ሰላም ከሌለ ምኑ ትምህርቱን ተማርኩት ነው። ቢገርማችሁ 10ኛ ክፍል ነው አቋርጬ የመጣሁትኝ። 10ኛ ክፍል እየተማርኩኝ ያኔ በጣም ጦርነት ሆነ። ባየው ጦርነት፣ ባየው ጦርነት። ከፍተኛ ውጤት እያመጣን ማለት ነው። አውቆ መምህራኖች ይጥሉናል፣ ዘረኛ ሆነው ማለት ነው። And ትምህርቶች በመሃል ይከፈታሉ፣ ይዘጋሉ። በቃ አቅጣጫውን ሳየው አልሆን አለ። ይሄማ ከአሁኑ ከልጅነት፣ ያኔ ደግሞ 16 ነው እንደዛ ዓመቴ ነበረ። ከአሁኑ ከልጅነት እድሜ ማለት ነው እንደዚህ አይነት ነገር እያስተማሩኝ እንድኖር አልፈልግም። ከአሁኑ በቃ መውጣት አለብኝ ከዚህ ሀገር ብዬ ተስፋ ቆርጬ በኢትዮጵያ ወስኜ ወጣሁ ልንገራችሁ። ለረጅም ዓመታት ስጠብቀው የነበረው ነገር ከዛሬ ነገ ኢትዮጵያ ሰላም ትሆናለች፣ ወደ ነበረችበት ትመለሳለች፣ ታብባለች፣ ታፈራለች እያልኩኝ የጠበቅኩኝ፣ እሷ ግን እየባሰባት ነው። ቆይ ወዴት እየሄደ ነው? ወዴት፣ ወዴት? እኛ ወዴት እንግባ? በቃ የት እንግባ? እዚህ አይምሮ የማይፈቅድበት ሀገር ላይ ሁሌ ልኖር ነው? ሁሌ ልቀመጥ ነው እንዴ? አሁን እኔ ሰላም ቢሆን ልንገራችሁ፣ ዛሬውኑ ኢትዮጵያ እገባለሁ ልንገራችሁ። ዛሬውኑ ኢትዮጵያ ገብቼ ልንገራችሁ መኖር እቀጥላለሁ እዛ ማለት ነው። ነገር ግን ሰላም የለም። እንዴት ነው ሰላም? እንዴት፣ እንዴት ነው? እስኪ አስቡበት። ምንድን ነው እያስተማሩን ያሉት ነገር? በቃ ስቶፕ፣ በቃ ይበቃናል። እሺ ሰልችቶኛል። እሺ ስለ እናንተ ተውት፣ ለእኔ ግን ሰልችቶኛል። እንተሰማዕኹሞ ይመስል እዚ ካብ ራና ኣነስቲ ናብቲ ዝቕጽል መደበይ ክወስደኩም። እንታይ ኢና ጌርና ክንጓሓት ጓሓት እናመጻኹም ትርብሹና ኣለኹም? ትማሊ ምሸት ከዚ ገዛይ መጺኻ ነበርካ፣ ልምዓት ጉጅለ እንታይ ኢኻ ክትገብር መጺኻ ነርካ? ንሕና እቲ ቃልሲ ዝኣሚንናሉ ኢና ወጺና ነርና እምበይ፣ ክንጋደል ኢና ወጺና፣ ተጋዲልና ዓድና ሓራ ኣውጺና መጺና፣ ስለ ሕዚ ዝተጋደልካ ንዓ ውጽእ ኢልካ ትወጽእ፣ ንሕና ሰይንወጽእ። ከመይ ኢልና ክንወጽእ ንሕና? ናይ ንምንታይ ኢልና ኢና ክንወጽእ? ኣየናይ መሬት ተወሲድና ክንወጽእ? እሙንና እቲ ቃልሲ፣ እቲ ቃልሲ ኣሚንናሉ ክንወጽእ። ሕደጉና፣ ንሕና እውን ክንነብር። ሕዚ ወጣት ንቕየረሉ ሰዓት እዩ። ኩላኻ ለለኻ ኣብዚ ኣመራርሓ፣ ኩላኻ ኣዲስ ኣበባ ሰዲድካ ደቅኻስ ንሕና ኣይንኸድን ካብ ዓድና። ሞት ተሃባ ነብሲ እምበይ ካብዛ ዓዲ እዛ ኣይንወጽን። ዓድና ኢና ክንኮን። ዓድና ኮይንና ኢና ንልወጥ። ከዚ እውን ኣንውርና፣ ኣንውርና ኣለና ንሕና እውን። እንታይ ክንዲ ዝገበርና ኢና? ክንዲ ዝተጋደልና መጀመርያ ወፂና ዶ ከዚ ተሳቂና ኣለኹም? ያ ቤተሰብ፣ እዚ ካብ ራና ድማ ናብቲ ዝቕጽል መደበይ ክወስደኩም እስቲ ጆን ዘቕረቦ መደብ እኒአ ክጋብዘኩም። ግፋ ትቃወሙ ሰባት ግን እቶም ተፈናቐልቲ የሕዝንኹም ድዮም? መሬት ትግራይ ከይተሓሳሰብኩም እዩ ድዩ? በቃ ከምዚ ተወሪሱ ክቐሪ፣ ተበሊዑ ክቐሪ ማለት ድዩ? ገለ ኢልኩም ትናገሩ ሰባት ሲ እንታይ ክልተ ማዕዶ ማዕዶ ተነጻጽሩ ኣለኹም? ኣንሕና ልበልና ንኣሽተይ ቆልዑ ብግዲ ላብ ጦር ሜዳ ሲ ክወርደ ይግብኦም እዩ። እነታት ናባኸያ ከምዚ ሲ ናባኸያ ብቻ ተይኮናይስ ትማሊ ዋጋ ከፊሉ ዝሓደረ ወጣት ሲ ኸዚ ብግድስ ንዓ ተዋጋእ ክትብሎስ ይግበእካ እዩ። ካልኣይ ነገር እዞም ሰባት እዚኣቶም መሬት ትግራይ ከውሕሱ፣ ስደተኛ ትግራዋይ ላብ መሬቱ ክምልሱ ተይኮነ ኦር ተፈናቓሊ ትግራዋይ ላብ መሬቱ ክምልሱ ተይኮይኖም ልቃለሱ ለውስ ምን ስልጣኖም እዩ። ምኽንያቱ ትማሊ ጽቡቕ ግዜ ናሃለዩ፣ ጽቡቕ ደረጃ ናሃለዩ ማእኸል ዓዲ ሓሊፎም እዮም ልዋግኡ ነይሮም። እምበይ ምዕራብ ትግራይ ከድሕኑ ይኾኑ ልጓዩ ነይሮም። ሳልሳይ ስምምዕነት ተገይሩ ተባሂሉ ድሕሪ ስምምዕነት ለሎ ፕሮሰስ ተሪእኹሞ ሽኩቻ እዩ ነይሩ፣ ናይ ስልጣን ሽኩቻ። እምበይ ፍቕድኡ ስደተኛ ተፈናቓሊ ልበልዖ ልሰትዮ ስኢኑ ብዝኢ ትብላዕ ተሎ መን ኢኹም ኣበይ ኢኹም ኢሉ ዝሓበሮ ሰብ እኒኦ ድዩ? ትማሊ ጥሜት ትሞቱ ተሎ ኣበይ እኒኦ ተባሂሉ ዝተሓበረ ሰብ እኒኦ? የለይ። Which is ልዙ ህዝቢ ኢንተረስት ለለዎ ፖለቲከኛ የለይ። That's why ከዚ ኣናእሽተይ ቆልዑ ገፊፍካ ትውሰድ ተለኻ ምእንቲ ትግራይ ጥቕሚ ኢለ እየ ገለስ ከይትብለኒ ትኽእል እዩ። በተለይ ዓበይቲ ሰባት ከምኡ ትብሉ ሰባት ለ ማለት እዩ። እዚ በፂሕኩም ያ ምእንቲ ትግራይ እንድዩ እሞ ተተገፉ እንታይ እኒኦ ወይ እኮ ብድሌትኩም ትኸዱ ልግበአኩም ምስ ገለ ትብሉ ሰባት ዓበይቲ ኢኹም ዶ? ኪዱ ዶ ንስኻትኩም እዩ? መን ዶ ሒዙኩም እዩ? ንስኻትኩም እዩ ዶ ኪዱ? ካብ ኣናእሽተይ ተገፊፎም ልውሰዱ ንስኻትኩም እዩ ተዋግእሉ እቲ ዓዲ። ትኽክል። ኣነ ባይዘ ትኽክለኛ መልሲ እየ። ብዛዕባ ግፋ ልዒሉ ኖርማል እዩ፣ ስለ ሃገር እዩ፣ ስለ እንትን እዩ ዝብል ሰብ ብጣዕሚ እዩ ዝሕመኒ። ምኽንያቱ እሱ ግንባር ሰለፍ ክኾን እዩ ቅድሚያ። ከምኡ ዓይነት ዘረባ ንኽዛረብማ ኣብ ግንባር ክስለፍ ክኽእል እኒዎ እቲ ሰብ እሱ። በቃ ኣነ ከምኡ ዓይነት ሓሳብ እየ ደልየ ኣለኹ። እቲ ኖርማል እዩ። ስለ ትግራይ እዩ፣ ስለ መሬት ምምላስ ኢሉ ዝዛረብ ሰብ መጀመርያ እሱ ግንባር ክወፅእ ክኽእል እኒዎ። ኣብ ግንባር ኮይኑ ክዛረብ ክኽእል እኒዎ። ሽዑ ክቕበል ይኽእል እየ ኣነ እቲ ሰብ እሱ። ስለዚ ከምኡ ዓይነት ትብሉ ዘለኹም ሰባት ካብ ድርጊትኩም ተቐጠቡ፣ ብእውነት ተቐጠቡ። ትግራይ ብትግራያ እንድያ ሓሚማ እኒኣ ኸዚ ተረዲእኪ ድዩ? ብዙሕ ልጥወር ሰብ እዩ እኒኤና። ብዙሕ ክሕገዝ ልግባእ ሰብ እዩ እኒኤዋ። ንሕና ከምዚ ኢልና ምውፃእና ግን ቢያንስ ንክልተ ህይወት ሰብ ከምዚ ዝበለኪ ኣብርሽ በዓል ሓላፍነት እዩ። ኣቦ ክልተ ቆልዑ እዩ። ንኣርባዕተ ሰብ ህይወት እዩ እሱ ለመሓድር ማለት እዩ። ሰበይቱ ባዕሉ እና ክልተ ደቁ ማለት እዩ። ተረዲእኪ ድዩ? ኣነ ለለ ናጋ ከምኡ ክምስርት እየ። እና ናይና ኣባና ምቑራፅሲ ብብዙሕ ኣንግልታት ርኢኻ ንክልተ ክንቀሳቐሱ ለይኽእሉ ተጋደልቲ ህይወት ምዕባይ ሳፖርት ምግባር እዩ። ንሕና እኮ ከዚ ኢለ ኣዲስ ኣበባ ወፂና ክንሰርሕ ይንኽእል እዩ። እዚኣ ለለትና፣ እዛ ዓዲ እዚኣ ካልኣና ለለትና ኣማራጭ እሳ እዚኣ። ሕማቕ ትፀብቕ ኣብዚኣ እያ። ሊብያ ክንስደድ ኣይንኽእል። ተረዲእኪ ድዩ? እናስ ኣና ምቑራፅስ ብብዙሕ ኣንግል ኢኹም ክትርእይዎ። እና ሌላ ሓደ ሓደ ሰብ እኒኤካ ብጣዕሚ ተስፋ ትቖርፅ እንዲኻ ዳርሻ። ኣብ ኮሜንት መፂኡ ብጣዕሚ ብዙሕ ዝፃረፍ እኒኦ። ለዓና ኢልካ ዲኻ ከምዚ፣ ለዓና ኢልካ ዲኻ ከምዚ ዝብል ሰብ እኒኦ። ግን እዚ ፓርት ኦፍ እዚ ቃልሲ ስለ ዝኾነ፣ ናዚ መጉዳእቲ ቃልሲ እዩ። ድሕሪ እዚ ቃልሲ ዝመፅእ መጉዳእቲ ብጣዕሚ ብዙሕ እዩ። ብዙሕ ምንግልታዕ ተረዲእኪ ድዩ? እናስ እዚ ተጋዳላይስ ና ትግራዋይ እዩ። ና ትግራዋይ ተሸክሙ ኢና ንሕና። ላማ ክንኸድ፣ ላምንም ንኸዶ ነገር የለን። ናዚ ህዝቢ ሸክሙ ኢና። ኣካልና ጎዲልና ኢና። ግዴታ እዩ ኢለ እየ ዝሓስብ ኣነ። ከዚ ኣነ ጥዑይ ተኾይነስ፣ ኣብ ሓደ ተጋዳላይ እንድሕር ከምዚ ሒዙ መፂኡ ምቑራፅስ ከም ግዴታ ኢለ እየ ክሓስቦ። ለዓየ ኢለ እየ ከምኡ ኮይኑ። ተረዲእኪ ድዩ? እሱ ተለይወፅእዎ፣ እዚ ሰላም እዚ ዝነተንፍሶ ዘለና ነገር ለኮለይ ክመፅእ ክእል ነይሩ ክእል። ተረዲእኪ ዶ? እናስ ንረኣያ እስቲ፣ ንረኣያ። ላብ ደመቐ፣ ላብ ተናገረ ዘይኮነስ፣ ንእሽተይ ጠጠው ኢልና ሓሲብና መን እዩ ክሕገዝ ዝግብኦ? ኣብ መን ተቖረፅቲ ኢኸና ኣእምሮ ሳቲስፋክሽን ክህበኒ ይኽእል ኢልናስ ዝሓሰብና ንኹን ማለት እዩ። እምበይ በርግጥ ብዙሕ ሰብ ተጋዲሉ እዩ፣ ግን ካብቲ ዝተጋደለለ ተመዛዝኖ ነገር እኒኦ። ኣቤ ተጋዲሉ ይኽእል፣ ጫሕማይ ተጋዲሉ እያ፣ ኣነ ተጋዲለ፣ ግን ንስኺ ከዓ ናትሽ ብኣካል መጉዳእቲ ማለት እዩ። ፖሎ ኣላ ብሞራል። እዎ፣ ተረዲእኪ ዶ? ዝኾነ ለይተስተማስልዮ ነገር ይህልየኪ። ንሕና ግን ሒዝኻዮ ኢኻ ትፈልጦ እቲ ቃንዛና፣ እቲ ስቓይ ሒዝኻዮ ኢኻ ትፈልጦ፣ እቲ መጉዳእቲ ምስ ሓዝኻዮ ኢኻ ትፈልጦ። ሓውኻ ሓውኻ እኳስ ክርድኣካ ለይኽእል ታይም እዩ። እና ከዛ ዓንቶ ጫሕማይስ ተነጫናጭ እየ ኢሉ። ተረዲእኪ ዶ? እቲ ቃንዛ እዮም ዝገብሮ። ዝኾነ ብሓደ ምሽና ተኸተለናስ ገዛ ኣቲኻ ዶ ገለ ክብሎ ተለኹስ መርፍእ ክውጋእ ከይደ ገለ ይብለኒ። ብዝለኣክል ማለት እዩ። ተረዲእኪ ዶ? ብመርፍእ ብመድሓኒት ንንቀሳቐስ ሰባት ኢና። በቃ ሳፖርት ግበሩና፣ ንሕና ለህይወትና ንቕይር። ንስኻትኩም ለዕድልኩም ኢኹም ትምኩሩ ኣለኹም ብቐዳማይ ደረጃ፣ ካልኣይ ደረጃ ለ ኣሕዋትኩም ኢኹም። ተጠንክሩ ኣለኹም፣ ተበርትዑ ኣለኹም። ንሕና በርቲዕና ማለት ኣብ ጎንና ለሎ ተጋዳላይ ናብ ዝኾነ ነገር ክነምፅእ ንኽእል ኢና። ተረዲእኪ ዶ? ንሕና ንቀራረብ ማለት እየ። እቲ ተጋዳላይ እስካብ ካሊእ ሰብ ንሕና ንቀራረብ። እቲ ቃንዝኡ እንታይ እዩ፣ እንታይ የድልዮ ዝብል ነገር ንእሽተይ ንሕና ንቀራረብና። ሰብ ብልኽእሎ መንገዲ ክቆርፅ ከበረታትዐና ይደሊ። ብጣዕሚ የቐንየልና ተበረታትዑና ኣለኹም። ባዕ፣ ኧረ በስመ ኣብ፣ ከብድኻ ይበልዕ እቶም ሰባት። ከብድኻ ይበልዕ። እንግዲህ TDF እኮ ከምዚ ዓይነት ችግር እንዳሃለወ ኢና ተወሳኺ ችግር መሲና ንፅዋዕ ዘለና። ዘለና ችግራት ከይፈታሕና ተወሳኺ ፀገማት ኢና ንውስኽ ዘለና እና እዚ ካብ ራእና ድማ ናብቲ ናይ መወዳእታ መደበይ ክወስደኩም። እሱ እውን ብዛዕባ ግፋ ኣመልኪቱ ኪዳነ ኣማነ ዝሃቦ መግለፂ እኒሄ። እስቲ ሕፅር ዝበለ መደብ እኒሄ፣ ተኸታቲልና ንመለስ። ኩሉ ማዕረ ክጋደል ኣለዎ እንታይ ማለት እዩ? ተዓዘብናዮ ነገር ስለ ዘሎ እዩ። ብፍላይ ሰብ ሃፍትን ኢንቨስተራትን ካብ ዓዶም ሓዲጎም ይወፁ፣ ደቆም እውን ናብ ርሑቕ ይወስድዎም። እቶም ቀንዲ ክጋደሉ ዘለዎም ንሳቶም እዮም፣ ምክንያቱ ሃፍቲ ኣለዎም። እቲ ካሊእ ምንም ዘይብሉ ደኣ ክጋደል ኣለዎ፣ ንሱ እውን ክቃለስ ኣለዎ፣ ክስለፍ ኣለዎ። ልዕሊ ኩሉ ግን እዚኦም እዮም ክስለፉ ዘለዎም። ንብረት ዘለዎም እዚኣቶም እዮም። መን ዝተሰወሉ ደኣ ሃብቲ ከጥሪ ወይ ከዓ ሃብቲ ክሕለወሉ? ትግራይ ናይ ኩላትና ክትኮን ኣለዋ፣ ማዕረ ከዓ ክንቃለሰላ ኣለና። ትግራይ ካልኦት ሰበ ስልጣናት እዮም። ኣብ ሚሊተሪ ይሃሊ፣ ኣብ ፖለቲካ ፓርቲ ይሃሊ፣ ኩሉ ባዕሉ እውን ክጋደል ኣሎ፣ ደቁ እውን ክጋደል ኣሎ። እታ ሕጊ ማዕረ ክትሰርሕ ኣለዋ ንብል ዘለና፣ ትግራይ ዓዲ ፍትሕን ርትዕን ክትከውን ኣለዋ። ማዕረ እውን ክንስለፍ ኣለና፣ ማዕረ እውን ክንጋደል ኣለና። ሕድሕድ በዓል ስልጣን ደቁ ናብ ትግራይ ከምፅእ ኣለዎ። ኣብዚኣ ምሳና ኣብ ደገ ሰበይትኻን ደቅኻን ኣቐሚጥካ ንኻሊእ ክተገድድ ፍትሓዊ ኣይኮነን። ኣብዚ ክህሉ ኣለዎ ኩሉ። ብልፅግና እንታይ ጀሚሩ ኣሎ? ሕዚ ሰሚዕኩም ትኾኑ ኢኹም። ናይ ሕድሕድ በዓል ስልጣን ብልፅግና ደቅኹም፣ በዓልቲ ገዛኹም ናብዚ ኣምፅዎም ኢሉ ኣሎ። ናብዚኣ እንተዘየምፂኹሞም ክኣስረኩም እየ ኢልዎም ኣሎ። ኩሎም ኣምፂኦም ኣለዉ። ሕዚ ብልፅግና እኳስ ንስልጣኑ ክብል ዋላ እንተኾነ፣ ንስልጣኑ ክብል፣ ንዙፋኑ ክብል ዋላ እንተኾነ ከምዚ ጀሚሩ ኣሎ። ስለዚ ንምንታይ ኢና እቲ በዓል ስልጣን ኣብ ትግራይ ዘሎ ይኹን፣ ኣብ ኣርሚ ይኹን፣ ኣብ ፖለቲካ ዘሎ ይኹን፣ ዓርሱን ደቁን ሃፍቱን ኣብ ትግራይ ክኾኑ ኣለዎ ንብል ዘለና? ሓደ ብናይ እማን ንትግራይ ከም ሰውነቱ ከም ስድራኡ ሪእዋ ተጨኒቑ ሓሲቡ ምእንታ ክቃለስ፣ ብሓላፍነት ምእንታ ክሰርሕ ሓደ እዚ። ብኻልኣይ ደረጃ ከዓ ግዴትኡ እውን ስለ ዝኾነ ሕጊ እንድሕር ኮይኑ ኣብ ኩላትና እዩ ክሰርሕ ዘለዎ። እዚ ኣይትኾንን ዝብል እንተልዩ ከዓ ኩላትና ተጋሩ ሓቢርና ኢና ንቃለሶ። ናብ ንኸዶ የብልና፣ ናብ ንኸዶ የብልና። ኣብዚኣ ኢና ክሳድ ብክሳድ ንተሓናነቕ። ኣበይ ኣለዉ ደቅኻ ክንብሎ ኣለና። ንሕድሕድ በዓል ስልጣን ደቅኻን ሃፍትኻን ኣብ ደገ ኣቐሚጥካ ኣብዚ ኣይሰርሕን እዩ። ዋላ ናይ ኣሰላልፋ ፀገም ዘይብሎም ሰበ ስልጣናት እየ ዝብል ዘለኹ፣ ዋላ ንሳቶም። ስለዚ እቲ ሕጊ ንኩላትና ክሰርሕ ኣለዋ። እዚ ሓደ ከስምረሉ ደሊ። ከምቲ ዝሰማዕኩሞ ይመስል ናይ ኪዳነ ኣመነ ብዛዕባ በዓል ስልጣንን ብዛዕባ ሃፋትምን ሰብ ተጋሩ ዝበሎ እዚ ይመስል። ደቂ ዓበይቲ፣ እዚ ካብራና እውን ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመቺኩም ላይክ ምግባር ከይርሳዕ እዩ፣ ከምኡ እውን ሳብስክራይብ ምግባር ከይትርስዑ ኢኹም። እና ብኻልእ ቪድዮ እስካዕ ዝረኸበኩም ደሓን ኩኑለይ፣ ይመችኹም። ሸር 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 ኣሰይ ሸር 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 ላይክ።